ሰላም ክቡራት ተኸታተልቲ ቻናልና፣ እንቋዕ ብደሓን ተመለስኩም። ኣብ ናይ ሎማዓንቲ ፊልምና ሓደ ቆልዓ ንንእሽተይ ሓፍቱ ካብ ዛምብታት ንምሕላይ እንታይ ዓይነት ፈተናታት ከም ዝሓልፍ ክንርኢ ኢና። ከምቲ ልሙድ ነዚ ቪድዮ ላይክ፣ ቻናልና ድማ ሳብስክራይብ ኢልኩም ጀምርዎ። ክሳብ መወዳእታ ሰናይ ጻንሒት። ፊልምና ዝጅምር ሓደ ናይ ባዮቴክኖሎጂ ትካል ናይ ጎልፍ መጫወቲ ሳዕሪ ኣብ ክረምቲ ሰዓት በረድ ሸፊንዎ ንኸይደርቕ መፍትሒ ንኸምፁ ልኡኽቶ ተዋሂብዎም እዩ። እዚ ኣብ ሓንቲ ደሴት ዝርከብ ናይ ጎልፍ መጫወቲ ክረምቲ ሰዓት ሃፋትም ከየቋረፁ ጎልፍ ንኽጫወቱ ዝተፈለየ ኬሚካል ኣብቲ ጎልፍ መጫወቲ ሳዕሪ ይነዝሑ። እቲ ኬሚካል ንሱ ንበረድ ቀልጢፉ እዮም ክኾን ደጊሙ ንኸይፍጠርን ይከላኸል እዩ ነይሩ። ኣብቲ ዝቕጽል መዓልቲ ኣብታ ከተማ ባዕላ ዳን ዝተባህለ ናይ ፖሊስ ሰራሕተኛ ናብ ገዝኡ እናተመለሰ ንሪኦ። ዳን ኩሉ ግዜ ኣብ ፍርሒ ዝነብርን መጠረሻ ዓለም ቀሪባ ኢሉ ዝኣምንን ሰብ እዩ። ኩሉ ግዜ ድማ ንዝኸፍአ ነገር እዩ ዝዳለ። እታ ምሸት እሳ ኣብ ገዝኡ ብዘይ ክርቢት ዕንጨይቲ ጥራይ ፋሕፊሕኻ ሓዊ ምቅጻል እናተላመደ ይጸንሕ። ደጋጊሙ ፈቲኑ ክሳኽዐሉ ስለ ዘይከኣለ ግን ሓንቲ ካብ ናይ መህደኒ ጠያይቶ ኣምጺኡ ቃልሃ ነዚሑ ክውልዖ ይሙክር። ኣብ መንጎኡ እቲ ባሩድ ተተኪሱ ሓንቲ ጨጉሪ ዓይኑ የቃጽለሉ። በቲ ወገን ድማ ናይቲ ባዮቴክኖሎጂ ትካል ወናኒት ዝኾነት ሚሼል ንኽልተ ጽምዲ ትካላ ንኽተጎብንዮም ሒዛቶም ንገዝኣ ትመጽእ። ኣብኡ እውን ፔትሪሽያ ዝተባህለት ጓሉ ንዳን ኣብቲ ናይ ጎልፍ መጫወቲ ሜዳ ከም ረዳት ኮይና እያ ትሰርሕ። እቶም ዓማዊል እውን ናብቲ ናይ ጎልፍ ሜዳ ክኣትዩ እንከለዉ እቲ በረድ መኺኹ ንጎልፍ መጫወቲ ጽቡቕ ኮይኑ ስለ ዝጸንሖም ብጣዕሚ ይሕጎሱ። ዘይፈለጥዎ ነገር ግን እቲ ትማሊ ዝተነዝሐ ኬሚካል ናብ ውሽጢ ቱቦ ኣትዩ ናብቲ ናይ መስተ ማይ ከም ዝሕወስሎ እዩ። እቲ ዝተመረዘ ማይ እውን ሾክ ናብ ዝበሃል ሓደ ፍሉጥ ናይቲ ሃገር ኣክተር ናብ ኩባይኡ ቀዲሑ ምንም ከይተጠራጠረ ይሰትዮ። ኣብቲ ዕዳጋ እውን እቲ ዝተበከለ ማይ መሕጸቢ ኣትክልትን ብዙሕት ኣቑሑትን ይጥቀሙሉ። ሰባት እውን ሙቐት ኣየር ከም መቆጻጸሪ ሃፊፉ እናመጾም ኩላቶም ይትንፍስዎ። ድሕሪ ዝተወሰነ ግዜ ሻክ ናብቲ ዕዳጋ ይመጽእ እሞ ርእሱ ንእሽተይ ይሕሞ፣ ግን ምንም ኣይመሰሎን። ዝገዝኦ ንብረት ሒዙ ንገዝኡ ክምለስ እንከሎ ሃንደበት ኣብ መስትያት ይርኢ እሞ ኣስናኑ ብጣዕሚ ቆጺል ከም ዝቕየርሎ የስተውዕል። እሱ ጥራይ ዘይኮነ ከብዱ ዝተፈላለዩ ድምጽታት እዩ ዘስምዕ ኣሎ። ንሰሙናት ከይበልዐ ዝጸንሐ እዩ ዝመስል። ሰበይቱ ኣብ ሻወር ነብሳ እናተሓጸበት ክሰምዓ እንከሎ እውን እናጎየየ ከይዱ ሃንደበት ክሳዳ ይነኽሳ። እሳ እውን ብትስኖ ኣቢሉ እቲ ቫይረስ ሓሊፍዋ ክልቲኦም ናብ ዛምቢ ይቕየሩ። ክልቲኦም ተረጋጊዖም ኣብኡ ኮፍ ክብሉ እንከለዉ እውን ኣዒንቶም ናብ ቆጺል ተቐይሩ ሙሉእ ንሙሉእ ዛምቢ ተቐይሮም ንሪኦም። በቲ ወገን ኣብቲ ናይ ጎልፍ መጫወቲ ሜዳ ሚሼልን እቶም ክልተ ዓማዊላን እቲ ቦታ ጸጥ ኢሉ ስለ ዝርእይዎ ብጣዕሚ ይፈርሑ። ዞምቢ ይመጹና ኣለዉ ኢሎም ግን ምንም ኣይተጠራጠሩን። ኣብቲ ኣብ ደገ ክለብ ንእሽተይ ከልቢ ይርእዩ እሞ ጥዑይ መሲልዋ ክትጽውዖ እንከላ እናጎየ መጺኡ ክሳዳ ይነኽሳ። ብኡ ኣቢሉ እውን እቲ ናይ ዞምቢ ቫይረስ ናብኣ እውን ይሓልፍ። ሚሼልን እቲ ክጫወት ዝመጸ ዓሚልን ካብቲ ከልቢ ከላቕቕዋ ብዘለዎም ሓይሊ ይስሕቡ። ግን እቲ ሰዓት ኦሮማይ ሓሊፉ ስለ ዝነበረ ቀስ ኢላ ናብ ዞምቢ ትቕየር። እቶም ክልተ ሰብኡት ባህሪ ስለ ዘፍርሖም እናጎዩ ናብቲ ውሽጢ ክለብ ይኣትዩ። ግን እቲ ማዕጾ ከይዓጸይዎ እቲ ከልቢ ሸቲኹ ይኣቱ እሞ ነቲ ጎልፍ ክጫወት ዝመጸ ሰብኣይ እውን እግሩ ይነኽሶ። ኣብ ውሽጢ ደቓይቕ እቲ ጎልፍ ክጫወት ዝመጸ ሰብኣይ እውን ዞምቢ ተቐይሩ ንሚሼል ይስዕቦ። እንታይ ከም ዝፍጠርሎ ምንም ዘይተረድኦ ሚሼል እውን ናብ ክሽነ እናጎየ ኣትዩ ካራ ሒዙ ተሓቢኡ ኩሉ ነገር ንኽረጋጋዕ ይጽበ። በቲ ወገን ናይ ጸጥታ ፖሊስ ዝኾነ ዳን ሓንቲ ዓባይ ሰበይቲ ጎረቤተይ ረቢሾምኒ ኢላ ብስልኪ ትድውለሉ። እንታይ ከም ዝተፈጠረ ናብቲ ገዛ መጺኡ ክርኢ እንከሎ እቶም ጎረባብቲ ነቲ ማዕጾ ከይከፈትዎ ሱቕ ኢሎም ይጋጨዩ። ዞምቢ ከም ዝተቐየሩ ንሕና ኢና እምበር ዳን ምንም ኣይፈለጠን። ኣብ ተመሳሳሊ ሰዓት እታ ሰበይቲ እውን በቲ ቫይረስ ተለኺፋ ጸኒሓ ንዳን ዞምቢ ተቐይራ ተጓይዮ። ዳን ምንም ከይተረድኦ እናጎየ ናብ መኪንኡ ይስቀል እሞ ሓገዝ ንኽመጾ ብረድኡ ይጽውዕ። ግን ዋላ ሓንቲ መልሲ ኣይረኸበን። ተወሰኽቲ ብዙሓት ዞምብታት ክመጽዎ እንከለዉ ናብ ፔትሪሽያ ይድውል፣ ግን ንሳ እውን ስልኪ ኣይተልዕልን ዘላ። ምኽንያቱ ካብ ዞምብታት ክተምልጥ ንስልኪ ዝኾን ግዜ ኣይረኸበትን። ዳን ጓሉ ሓደጋ ከም ዘላ ስለ ዝተረድኦ ንኸድሕና እታ ናይ ስርሑ መኪና ገዲፉ ናብ ናይ ባዕሉ መኪና ተሰቒሉ መሳርሒ ሒዙ ጓሉ ክእልሽ ናብቲ ከተማ ይኸይድ። በቲ ወገን ኣብ ውሽጢ እታ ከተማ ኣድሬን ዝተባህለ ቆልዓ ንንእሽተይ ሓፍቱ ጸባ ከዳልየላ ካብ ቦምባ ማይ ክቐድሕ ይብል እሞ ኣዲኡ ሃይላንድ ማይ ንኽጥቀም ትነግሮ። ብዝኾነ ግን ኣንድሬ ባዕሉ ማይ ፈጺሙ ኣይሰትን፣ ለስላሳን ኣልኮል ዘይብሉ መስተ እንተኾይኑ እምበር። ድሕሪ ደቓይቕ ኣዲኡ ሕማቕ ከም ዘላን ርእሳ ከም ዝሕማሎን ንኣንድሬ ትነግሮ። ኣንድሬ ግን ስፖርት ምስራሕ ስለ ዘብዝሐት ክኾን ከም ዝኽእል ተጠራጢሩ ምንም ከይተገደሰ ሱቕ ይብል። ኣብ ውሽጢ ሰከንዳት ግን ሙሉእ ንሙሉእ ናብ ዛምቢ ተቐይራ ንኽትነኽሶ ኣብቲ ገዛ ተጓይዮ። እንታይ ከም ዝፍጠርሎ ምንም ዘይተረድኦ ኣንድሬ ካብቲ ገዛ ወጺኡ ኣብ ጽርግያ እናጎየ እንከሎ ተዓንቂፉ ይወድቕ እሞ ኣዲኡ ክትነኽሶ እናጎየት ተርክቦ። ግን ኣብታ ትኽክለኛ ሰዓት ዳን ብመኪንኡ መጺኡ ገጭዩ ንንየ የርሕቓ። ዋላ ትጎዳእ እምበር ገና ኣይሞተትን። ኣንድሬ እውን ፖሊስ ረኺበ ኢሉ ክሕግዞ ከም ዝደሊ ንዳን ይነግሮ። ዳን ግን ናይ ጸጥታ ኮነ ናይ ፖሊስ ሰራሕተኛታት ወጺኦም እዮም እኔዉ። ኩሉ ሰብ ንነብሱ እዩ ኮይኑ እኔ ንነብስኻ ድሕን ኢሉ ንኣንድሬ፣ ዳን እውን ጓሉ ንኽእልሽ ናብ መኪንኡ ተሰቒሉ ይምለስ። ኣንድሬ በይኑ ክተርፍ እንከሎ ኣዲኡ ዞምቢ ዋላ ተቐይራ ትኹን ደኣ እምበር መድሓኒት ክርከብ ኣይኸውን ኢሉ ተስፋ ስለ ዝገበረ ኣብ ደገ በይና ንኸይገድፋ እናጎተተ ሒዝዋ ንገዛ ይምለስ። እቲ ማዕጾ ካልኦት ዛምብታት ንኸይኣትይዎም ቀልጢፉ ዓጽዩ ሓገዝ ንኽመጾ ናብ ስልኪ ክድውል ይሞክር፣ ግን መልሲ ዝበሃል ኣይረኸበን። በቲ ወገን ነታ ደሴት ምስታ ዓባይ ሃገር ዘራኽባ ድልድል ፖላዊስ ተሓልዩ ማንም ሰብ ንኸይሓልፍ ዓጽዮሞ ይጸንሑ። ኣንድሬ ነዲኡ እናጎተታ እንከሎ ነታ ንእሽተይ ሓፍቱ ክትነኽሳ ትሞክር፣ ግን ብሓይሊ ስሒቡ ኣብ ሽቓቕ ዓጽይዋ ይኸይድ። ኣብ ውሽጢ ናይ ሻወር ማይ እናተንጠብጠበ ክትሪኦ እንከላ ክትሰቲ ዝደለየት ትመስል ቀስ ኢላ እናተስሓበት ናብኡ ትኸይድ። ኣብ ተመሳሳሊ ሰዓት ንእሽተይ ሓፍቱ ንኣንድሬ ዝኾነት ኣኒ እናበኸየት ዝሰምዕዋ ዞምብታት ናብቲ ገዛ ቀስ እናበሉ መጺኦም ይኸብብዎ። ዝጨነቖ ኣንድሬ እውን ሓፍቱ ሱቕ ከብላ ስለ ዘይከኣለ እቲ ድምጻ ከይተሰምዐ ሱቕ ክሳብ ዝብለሉ ብኮበርታ፣ ኣንሶላ፣ መጫወቲ ባምቡላ ከይተረፈ ድምጻ ክሳብ ዘይስማዕ ይሽፍና። ድሕሪ ደቓይቕ ናይ ኣንድሬ ድሙ በቲ ማዕጾ ሸሊኻ ትኣቱ እሞ ብኣኣ ዝረኣየ ዛምቢ ኢዱ ኣሽሊኹ ንኣንድሬ እግሩ ይሕዞ። ኣንድሬ ደንጊጹ ናብ ካሊእ ክፍሊ ይሃድም እሞ እቲ ዞምቢ ተቐርቂሩ ኣብኣ ጸጥ ይብል። ኣንድሬ ናይ ጎልፍ ዕንጨይቲ ሒዙ ክምለስ እንከሎ ግን ደጊሙ ምንቅስቓስ ይጅምር። ኣብቲ ናይ ጎልፍ መጫወቲ ሜዳ ፓትሪሻ ተሓቢኣ ነቦኣ ድሕሪ ክንደይ ግዜ ትድውለሉ። ዳን እውን ኣበይ ከም ዘላ ምስ ፈለጠ ጓሉ ንኽረክብ ምስ መዓት ዞምብታት እናገጠመ ናብቲ ቦታ ይኸይድ። ኣብ ተመሳሳሊ ሰዓት ናብታ ደሴት ኣብ ዝወስድ ድልድል እቶም ወታደራት ክመጹ እንከለዉ እቶም ፖላዊስ ንዕኦም ኣረኪቦምዎም ይኸዱ። እቶም ዞምብታት ክሳብ ዝጠፍኡ ብቦምብታት ንምድብዳብ እውን ብዙሓት ኣየራት በታ ከተማ እናተንቀሳቐሳ ይጸንሓ። መብራህቲ እውን ሙሉእ ንሙሉእ ይጠፍእ። ኣብቲ ዝቕጽል መዓልቲ ናይ ኤኒ መዕበይትን ተንከባኸቢትን ዝኾነት ሰበይቲ ናብታ ደሴት ክትከይድ ከም ትደሊ ነቶም ወታደራት ክትነግሮም እንከላ ምሕላፍ ከም ዘይፍቀድ ነጊሮም ንድሕሪት ይምልስዋ። ኣብ ተመሳሳሊ ሰዓት ኣንድሬ ነቶም ዞምብታት ብመስኮቱ እናረኣየ እንከሎ ብዛዕባ እቶም ዞምብታትን እታ ደሴትን መንግስቲ ዘውጽኦ መግለጺ ብሬድዮ ይሰምዕ። መንግስቲ እታ ሃገር ኩሉ ነገር ኣብ ትሕቲ ቁጽጽሩ ከም ዘሎ እናተዛረበ እናሰምዐ እንከሎ ስልኩ ባትሪ ወዲኣ ትዓጹ እሞ ኣንድሬ ሓፍቱ ንምርኣይ ናብቲ ክሽነ ይኸይድ። ነዲኡ ክሪኣ ክኸይድ እንከሎ እውን ብዝኾነ ቆጺል ኬሚካል ሙሉእ ሰውነታ ተሸፊና ትጸንሖ። ኤኒ እናተፋሕኾት ናብኣ ክትከይድ እንከላ ንኽትነኽሳ ነጢራ ናብ ጓላ ትኸይድ። ኣንድሬ እውን ንእሽተይ ሓፍቱ ንምድሓን ኣትክልቲ እናነቕነቐ ትኹረታ ሰሪቑ ካብቲ ሽቓቕ የውጽኣ። እታ ዞምቢ ዝተቐየረት ኣዲኡ እውን እናተሰሓበት ክትስዕቦ እንከላ ጣውላ ተወድቕ እሞ እቲ ቴሌቪዥን ጸዲፉ ጸቒጡ ይቐትላ። ኣንድሬ ብጣዕሚ ሓዚኑ ነታ ዝሞተት ኣዲኡ እናጎተተ ናብ ሽቓቕ ይምልሳ እሞ ካብቲ ቆስላ ሳዕሪ ከም ዝወቅል ኣሎ የስተውዕል። መሳለል ገይሩ ብመስኮት ተቐልቂሉ ነቶም ዞምብታት ይሪኦም እሞ ጸሓይ እንትወጽእ እንተላ ምንም ከም ዘይንቀሳቐሱ የስተውዕል። ኣብቲ ገዛ ንነዊሕ ግዜ ኮፍ ምባል ሞት እምበር ካሊእ ከም ዘየምጸሉ ብምፍላጥ እውን ካብቲ ገዛ ወጺኡ ንክኸይድ ይውስን። ኣንድሬ እውን ንንእሽተይ ሓፍቱ ሓቒፉ ናይ ጎልፍ መጫወቲ ሓጭን ሒዙ ነቲ ማዕጾ ይኸፍቶ እሞ እቶም ዞምብታት ነታ ድሙ ሪኦም ናብቲ ውሽጢ ገዛ እናጎየዩ ይሓልፍዎ። ኣንድሬ ካብቲ ገዛ ወጺኡ ናብቲ ሱፐርማርኬት እናጎየ ክኸይድ እንከሎ ብዙሓት ዞምብታት ይርእይዎ እሞ ናብኡ ይስዕብዎ። እቲ ማዕጾ ክኸፍት እናተባእሰ እንከሎ እቶም ዞምብታት ክሕዝዎ ይቐርቡ እሞ ኣብታ ናይ መጠረሻ ሰዓት ግን ዳን ብውሽጢ ከፊቱ ናብ ውሽጢ የእትዮ። ዳን ኣብ ዝሓለፈ መዓልቲ ከም ዝመጸን ኣብኡ ንምቕማጥ ከም ዝዳለሎን ይነግሮም። እታ ደሴት ብባሕሪ ዝተኸበበት ስለ ዝነበረት ብጃልባ ጥራሕ እዮም ክሰግሩ ዝኽእሉ ነይሮም። ግን እተን ጃልባታት እቶም ወታደራት ተቖጻጺሮመን ስለ ዝነበሩ ኩላተን ተወሲደን እየን። ኣብ ልዕሊኡ ንኸይሕምሱ ብጣዕሚ እዩ ቁሪ እኔ። እንታይ ከም ዝገብሩ እውን ምንም ኣይፈለጡን። ኣንድሬ ንእሽተይ ሓፍቱ ዝብላዕ ነገር እናኣለሸላ እንከሎ ንኽትፈሓኽ ይሰዳ። እናተፈሓኸት እውን ኣብ ሓደ ፍሪጅ ዝተዓጸየት ዞምቢ ትረክብ። እታ ዞምቢ እውን ፓትሪሻ ኮይና ትጸንሕ። ብባምቢ ተቐይራ እንከላ ሓደ ግዜ መድሓኒት ክርከብ እዩ እሞ ጓለይ ከሕውያ እየ ብዝብል ተስፋ ኣብኡ ዓጽዩ የቕሚጥዋ እኔ። ኣብቲ ናይ ጎልፍ መጫወቲ ሜዳ ሚሼል ነቲ ማዕጾታት ብደንቢ ገይሩ ምስ ዓጸየ ብናይ ሳተላይት ስልኪ ገይሩ ነቶም ናይ ባዮቴክ ሰራሕተኛታቱ እንታይ ከም ዝተፈጠረ ይሓቶም። ንሶም እውን ኣብ ቀረባ ግዜ ዘድሕንዎ ሰባት ከም ዝለኣኹሉን ዝብልዎ ነገር ንኽሰምዕን ይእዝዝዎ። ናብቲ ሱፐርማርኬት ክንምለስ እንከለና ሓዊ ንምቅጻል ብዕንጨይቲ እናፋሕፍሐ ዳን መከርኡ በሊዑ ይጸንሕ። ግን ኣንድሬ ሓዊ መቃጸሊ ኣምጺኡ ይውልዐሉ እሞ ምግቢ ኣሚቖም ምብላዕ ይጅምሩ። እናበልዑ እንከለዉ ሬድዮ ይውልዑ እሞ እቲ ብሬድዮ ዝዛረብ ሰብኣይ እቲ መጥቃዕቲ ዘብጽሕዎ ኣሸበርቲ ምዃኖምን ዞምቢ ዝቕይር ቫይረስ ናብ ዓዶም ከም ዝነዝሕሎምን ይዛረብ። እቲ መንግስቲ ኢንተርቪው ገይሩ ሕቶታት ክሓቶ እንከሎ እውን ምንም ቅዑይ ነገር ከይመለሰ ኩሉ ነገር ይዓጽዮ። እቲ ብሬድዮ ዝዛረብ ነበረ ሰብኣይ እውን ከም ትርእይዎ ኣለኹም እዚ መንግስቲ ንዞም ሰባት ንምድሓን ምንም ነገር ኣይገብርን ኣሎ። ብቦምብ ፈጂሩ ንኹሉ ሰብን ዞምብን ክቐትሎ እዩ ዕላምኡ ኢሉ እናተዛረበ እንከሎ ዳንና ኣንድሬ ኣብቲ ሱፐርማርኬት ኮይኖም ይሰምዑ። ዳን እውን ስልኩ ገይሩ ናብቲ ሮድዮ ዝዛረበሎ ሰብኣይ ደዊሉ ኣብቲ ከተማ ብህይወት ዘለዉ ሰባት ከም ዘለዉን ከድሕንዎም ከም ዝግባእን ይነግሮ። እቲ ብሮድዮ ናይ ወዲ ግን ዝተረፈ ዓለም እቲ ቫይረስ ናብኦም ከይመጾም ከም ዝፈርሕን ንሳቶም ኣብኡ ተሞቱ ዝሐሸ ምዃኑን ይዛረብ። ብጣዕሚ ተናዲዱ ዳን እታ ስልኪ ምስ ዓጸያ ምስ ኣንድሬ እንታይ ተገበርና ይሐይሽ ኢሎም ምምኻር ይጅምሩ። ካብታ ደሴት ንኽወጹ እዚ ዞምቢ ዝቕይርሎ ቫይረስ ከመይ ኢሉ ከም ዝመጸ ክፈልጡ ከም ዘለዎም ይርድኡ። ምኽንያቱ እሱ እንተፈሊጦም መድሓኒት ንኽስርሐሉ ዝቐለለ ክኸውን እዩ። ኣንድሬ እውን ኣብቲ ሰዓት እዚ ቫይረስ እዚ ብማይ ኣቢሉ መጺኡ ክኸውን ኣለዎ። ምኽንያቱ ኣነን ሓፍተይን ማይ ስለ ዘይሰተና ጥራሕ ኢና ዞምቢ ዘይተቐየርና እኒና ኢሉ ንዳን ይነግሮ። ድሕሪ ደቓይቕ ንፔትሪሻ ንኸይትነኽሶም ርእሳ ብሓጹር ዓጽዮም ካብቲ ሱፐርማርኬት ብድሕሪት ይወጹ። ሃንደበት ብድሕሪቱ ንእሽተይ ዞምቢ ቆልዓ ናብ ዳን ትድይብ፣ ግን ዳን ናብ መሬት ከውድቓ እንከሎ ንኽቐትላ ድፍረት ኣይመጸሉን። እቶም ካልኦት ዞምብታት መጺኦም ዕሬም ከይከበብዎም ተጓይዮም ናብ ናይ ዳን መኪና ተሰቒሎም ካብቲ ቦታ ይርሕቑ። ኣብ ተመሳሳሊ ሰዓት በቲ ቫይረስ ዝሰርሐ ድርጅት ዝተለኣኻ ክልተ ዝተዓጠቓ ማናቱ ናብቲ ቦታ እናመጻ ንርኢ። ኣብ ቅድሚኤን ዝጸንሐ ዞምቢ እንከይተቸገራ እናቐተላ ናብቲ ናይ ጎልፍ መጫወቲ ገዛ ይኣትያ። ኣብ ውሽጢ ሚሼል ምስቲ ቦታ ዘራኽብዎ ኩሎም ስምምዓትን ዶኩመንታትን ኣብ ሓዊ እናንደደ እናጥፍአ ይጸንሕ። ግን ካብቲ ቫይረስ ዘለዎ ኬሚካል ንእሽተይ ኣብ ጅቡኡ ሓቢኡ ይትርፍ። ድሕሪ ዝተወሰነ ደቓይቕ እተን ክልተ ማናቱ ይረኽብኦ እሞ ሓንቲ ሻንጠአን ተቐቢሉ ይኸፍታ። ኣብ ውሽጢ እቲ ቦርሳ እውን ነቶም ብቫይረስ ዝተጠቕዑ ሰባት ከድሕኖም ዝኽእል ዝተፈለየ ኩዕሾ ዝመስል ነገር ይጸንሕ። ግን ሓንቲ ክወስድ እናተዳለየ እንከሎ እተን ክልተ ማናቱ ሓኒቐን ይሕዝኦ እሞ እቲ ቫይረስ ዘለዎ ኬሚካል የስትየኦ። ውንኡ ክሳብ ዝስሕት ብቦክስ ወቒዐን እውን እናጎተታ ናብ ዝተፈለየ ቦታ ይወስድኦ። ግን ክኸዳ እንከለዋ ሓንቲ ካብተን ሚሼል ሒዝወን ነበረ መድሓኒታት ኣብ መሬት ወዲቓ ስለ ዝተረፈት እንከይረኣያኣ ይኸዳ። ዳንና ኣንድሬ እቲ ማይ እንታይ ኮይኑ ከም ዝተበከለ ንምርኣይ ናብቲ ናይ ማይ መቆጻጸሪ ትካል ይኸዱ። ንንእሽተይ ሓፍቱ ኤሚ እናበኸየት ዞምብታት ንኸይትጽውዐሎም ኣብቲ መኪና ይገድፍዋ እሞ ንሚሼል ምስኣ ክገድፍዋ ስለ ዘይደለዩ ሒዞማ ናብቲ ውሽጢ ይኣትዩ። ኣብ ውሽጢ እቲ ፋብሪካ ሳዕሪ ዝተሸፈነ ዞምቢ ኣብ ውሽጢ ማይ ተሓቢኡ ይጸንሕ። ፓትሪሻ ሪኣቶ ስለ ዝነበረት ግን እናጎየየት ናብኡ ገጽ ትኸይድ። ዳንና ኣንድሬ እውን እናጎየዩ ሒዞማ ዘይክምለሱ ካሊእ መማረጺ ኣይነበሮምን። እቲ ማይ ትረኽቦ እሞ ነጢራ ናብ ውሽጢ ትኣቲ። ዳን እውን ጓሉ ንኸውጽእ ስዒብዋ ናብቲ ውሽጢ ማይ ይኣቲ። ሃንደበት እውን እቲ ሳዕሪ ዝተሸፈነ ዛምቢ ካብቲ ማይ ወጺኡ ንዳን ክነኽሶ ብንእሸይ የምልጥ። መማረጺ ስለ ዝነበሮ እውን ነታ ዛምቢ ዝተቐየረት ጓሉ ናብ ቅድሚኡ ይገብራ እሞ እቲ ክነኽሶ ዝሓስብ ነበረ ዞምቢ ገዲፍዎ ሱቕ ይብል። ኣንድሬ እቶም ዞምብታት ባዕልቲ ንባዕልቶም ከም ዘየጥቅዑ ምስ ተረድኦ እናጎየየ ንድሕሪት ይኸይድ። ምኽንያቱ እቲ ዞምቢ ንዳን ገዲፉ ንኣንድሬ ይስዕቦ ነይሩ። ካብቲ ፋብሪካ ወጺኡ እናጎየ ክኸይድ እንከሎ ተወሰኽቲ ዛምብታት ይስዕብዎ። ኣንድሬ ካብቶም ዛምብታት እናሃደመ ክርሕቕ እንከሎ ዳን ንፔትሪሻ ካብቲ ማይ ንምውጻእ ብጣዕሚ ይችገር። እናሰሓባ እንከሎ እውን ብሃንደበት ኢዳ ይብጠስ እሞ ንሳ ናብቲ ውሽጢ ትኣቲ። ኣንድሬ ናብታ መኪንኡ ተመሊሱ ኣብ ውሽጢ ይሕባእ እሞ ድሕሪ ደቓይቕ ዳን ስዒብዎ ይመጽእ። ንኣንድርያ እውን እቶም ዞምብታት ንኸይቀርብዎ ከም መከላኸሊ ይጥቀመላ። እታ መኪና ምስ ኣተዩ ንኸዕርፉ ኮፍ ኢሎም እናሃለዩ ዝኾነ ድምጺ ይሰምዑ። እሱ እውን ናይ ፔትሪሻ ስልኪ እናጸውዐ እዩ። ካብ ጅብኣ ሞባይል ኣውጺኡ ናይ ኢዳ ዓሸራ ተጠቒሙ ይኸፍታ እሞ ኣብ ኢዳ ሳዕሪ ከም ዝወቅልሎን ካብቲ ቆስላ ጥራይ ምዃኑን የስተውዕል። ዳን ኣብ ማእከል ክረምቲ ከመይ ኢሉ እዩ ሳዕሪ ዝወቅልሎ ኢሉ እናተጨነቐ እንከሎ ኣብቲ ናይ ጎልፍ መጫወቲ ሜዳ ዝተፈጠረ ነገር ይዝክር። እታ ትኽክለኛ ሓሳብ እውን ኣብታ ሰዓት እሳ ትመጸሉ። እዚ ዝገበሩ ኣሸበርቲ ዘይኮኑ ናይቲ ጎልፍ መጫወቲ ሜዳ ወነንቲ ሰባት እዮም ኢሉ ናብቲ ቦታ ብመኪንኡ ይኸይድ። ኣብቲ ናይ ጎልፍ መጫወቲ ሜዳ እተን ክልተ ማናቱ ነቲ ሳዕርን ነተን መድሓኒታትን ሓደ ብሓደ እናጥፈኦ ይጸንሓ። ድሕሪ ደቓይቕ ዳንን ኣንድሬን ናብቲ ቦታ ይመጹ እሞ ካብቲ መሬት ዝለዓሎ ዕምብሮ እንታይ ምዃኑ እናሓሰቡ ይጸንሑ። ኣንድሬ ማስረጃ ንክኾኖም ኩሉ ነገር ምቕራጽ ይጅምር። እናጎዩ ናብቲ ናይ ቅድሚት ማዕጾ ክኸዱ እንከለዉ ብውሽጢ ተቖሊፉ ይጸንሖም። ስለ ዝኾነ እውን ዳን ናብ ካሊእ ኣንፈት ደዩ ካሊእ ማዕጾ ከፊቱ ይኣቲ። ንዳንን ንኻልኦትን እቲ ማዕጾ ይኸፍተሎም እሞ ናብ ውሽጢ ምስ ኣተዩ ንፔትሪሻ ኣብ መጋዝን ይዓጽያ። ኣንድሬ እውን ንእሽተይ ሓፍቱ መከላኸሊ ክኾና ብዙሓት ጠረጴዛታት ኣኽቢቡ ይገድፋ። ዳንን ኣንድሬን እቲ ህንጻ እናፈተሽዎ እንከለዉ ባምቢ ዝተቐየረ ከልቢ ይረኽቡ። ገና ኣይሞተን፣ ግን ሙሉእ ሰውነቱ ሳዕሪ እዩ ሸፊንዎ እኒሀ። ሃንደበት ዳን ርእሱ ክሕሞ ይጅምር እሞ ኣንድሬ ንእሽተይ ሓፍቱ እናበኸየት ስለ ዝሰምዓ እንታይ ከም ዝኾነት ንምርኣይ እናጎየየ ይኸይድ። ግን ኣብኡ ምስ በጽሐ ክሪኣ ኣይከኣለን። ምኽንያቱ ብትሕቲ እቲ ጣዋሉ ሸቲኻ እናተፈሓኸት ናበይ ከም ዝኸደት የላን። ተጨኒቑ ኣብቲ ህንጻ እናጎየየ ንሓፍቱ እናኣለሸ እንከሎ ዳን ናብ ትሕቲ እቲ ፋብሪካ ኣትዩ እናኣለሸ እንከሎ ብዙሓት ቦምብታት ነቲ ህንጻ ብምልኡ ከፍርሱ ተጸሚዶም ከም ዘለዉ ይርኢ። ደኺሙን ርእሱ እናሓሞን እናጎየየ ይወድቕ እሞ እተን ቦምብታት ጠጠው ንምባል ናይ ፔትሪሻ ዝተቖረጸት ኢድ ይጥቀም። እታ ቦምቢ ጠጠው ምስ ኣበላ ግን ኣዒንቱ ቆጺል ክቕየር እንከሎ ንሱ እውን ዛምቢ ክኾን ምዃኑ ንፈልጥ። ኣብ ደገ እተን ክልተ ማናቱ እቲ ዝጸመድኦ ቦምቢ ከም ዘይተፈንጀረ ስለ ዝረኣያ እንታይ ከም ዝኾነ ንምርኣይ ተመሊሰን ንውሽጢ ይኸዳ። ኤሚ ኣብቲ እንዳ ክሽነ እናተጫወተት ይረኣያ እሞ በቲ ቫይረስ ዝተበከለ ኬሚካል ንኽትበልዕ ኣብቲ መሬት ገዲፈናላ ይኸዳ። በቲ ወገን ኣንድሬ ሓፍቱ እናኣለሸ እንከሎ ምሉእ ንምሉእ ዞምቢ ዝተቐየረ ሚሻል ይረኽቦ። ደንጊጹ እናተጻረረ ኣንፈት እናጎየየ ናብቲ ክሽነ ይኣቱ እሞ ንእሽተይ ሓፍቱ ኮፍ ኢላ ይረኽባ። ዞምቢ ከም ዝተቐየረት ግን ምንም ወረ የብሉን። ሒዝዋ ካብቲ ህንጻ ክኸይድ እናሞከረ እንከሎ እተን ማናቱ ይረኽብኦ እሞ መንገዲኡ ይዓጽያሉ። ኤሚ ንኸይትበኪ ኣፋ ሒዘን ንኣንድሬ እቲ ኬሚካል ናብ ኣፉ ከእትያሉ እናሞከራ እንከለዋ ኤሚ ዛምቢ ትቕየር እሞ ነተን ማናቱ ኣጻብዕተን ክሳብ ዝቑረጻ ትነኽሰን። እታ ሓንቲ ማንታ እውን በቲ ምሉእ ንምሉእ ዞምቢ ዝተቐየረ ዳን ንኽትንከስ ንንእሽተይ ትተርፍ። ኣንድሬ እውን ሰንደልደል እናበለ እታ መድሓኒት ዝኾነት ኩዕሾ ይረግጻ እሞ እቲ መድሓኒት ናብቲ ገዛ ይብተን። እናጓየዮ ናብቲ ክሽን ክኣቱ ከሎ ዳን ንኤሚ ምስ ረኣያ ክነኽሶ ኣይደፈረን። በቲ ወገን እተን ክልተ ማናቱ ምሉእ ንምሉእ ዞምቢ ክቕየራ ምዃነን ምስ ፈለጣ ሽጉጠን ኣውጺአን ይትኩሳ። ኣብቲ ሰዓት ንሱ ኣንድሬ ካብ ናይ ዳን ጁባ ሞባይሉ ኣውጺኡ ናብ ፖሊስ ደዊሉ እንታይ ከም ዝተፈጥረ ኩሉ ነገር የረድኦም። እቲ ምስሊ እውን ናብ ዜና ይሓልፍ። ኣንድሬ ንዳን ምስ ጓሉ ፔትሪሻ ኣብ ሓደ መጋዝን ይዓጽዮም። ድሕሪ ደቓይቕ እውን እቶም ወታደራት እታ ከተማ ንምቁጽጻር ብዝተፈላለየ ኣንፈታት ይመጹ። ግን ኣብ ክንዲ ነቶም ብህይወት ዘለዉ ሰባት ምሕጋዝ፣ እቶም ዝተዓጠቑ ወታደራት ነቶም ዞምብታት ምልክት ክሳብ ዘይገድፉ ብሓዊ ምቅጻል ይጅምሩ። ኣንድሬ ሓፍቱ በቲ መድሓኒት ምሉእ ንምሉእ ሓውያ ስለ ዝነበረት ሒዝዋ እናተጓዓዘ፣ ኣንድሬ እውን ኣብቲ ናይ ጎልፍ መጫወቲ ቦታ ምሉእ ንምሉእ ሰብ ተቐይሩ ንሪኦ። ግን ካብቲ ቦታ ከምልጥ ምንም ከይተንቀሳቐሰ እቶም ወታደራት ይመጹ እሞ ብሓዊ ምስ ጓሉ የቃጽልዎ። ኣብ ዜና እውን መንግስቲ እታ ሃገር እቲ ኩነታት ከም ዝተቖጻጸርዎን እቶም ዞምብታት ምሉእ ንምሉእ ከም ዝተወገዱን ይዛረብ። ይኹን ደኣ እምበር ቡንኡ ክሰቲ እንከሎ እታ ካሜራ ኣብታ ኩባያ ነበረት ሎጎ ተርእየና። እታ ሎጎ እውን ምስቲ ኬሚካል ዝሰርሐ ናይ ባዮቴክኖሎጂ ትካል ምስስል ስለ ዝነበረን እቲ መንግስቲ እውን ኢድ ከም ዘለዎ ግልጺ ይኸውን። ኣንድሬ ነታ ዝሓወየት ሓፍቱ ሒዙ በታ ከተማ እናተንቀሳቐሰ ይጸንሕ። ኣብቲ ገምገም ባሕሪ ከይዱ ናብቲ ባሕሪ እናረኣየ እንከሎ እውን ንእሽተይ ጀልባ እናቐረበቶ ይርኢ። ንኣኒ ተንከባኻቢት ዝኾነት ሰበይቲ ንዕኦም ንኽተድሕን ብጃልባኣ ከም ዝመጸት ስለ ዘስተውዓለ ኢዱ ሓፍ የብለላ እሞ ናብኡ ትመጽእ። ኣብታ ጃልባ ተሰቒሎም ናብ ሰላማዊ ቦታ እናተመለሱ እንከለዉ ኣንድሬ እታ ዝተቖረጸት ናይ ፔትሪሻ ኢድ ከም ዘይትጠቕሞም ሓሲቡ ናብቲ ውሽጢ ማይ ይድርብያ። ግን እታ ኢድ ሓንቲ ዓሳ ትበልዓ እሞ እታ ዓሳ እውን ምሉእ ንምሉእ ናብ ዛምቢ ትቕየር። እቲ ሕማም ንምሉእ ዓለም ክዘውር ምዃኑ እናፈለጥና ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።